ካብ ወለዶ ናብ ወለዶ እናተሰጋገረ ዝቕጽል ዘሎ ሕርሻዊ ልምዓት፣ ኪኖቲ ንቡርን ልሙድን ዝኾነ ውጽኢት፣ ሓያሎ ዜጋታት ብኣብነት ዝጥቀሱ ውጽኢት ክረኽቡ ይረኣዩ። እቲ ውጽኢት ዓቕሊ፣ ጻዕሪ፣ ሓርኮትኮት፣ ምኽሪ ሞያውያን ብግብሪ ብምትርጓም ዝሕፈስ ምህርቲ ኪኖ ገዛእ ርእሲ ምዕጋብ ንብዙሓት ብእወታ ክጸሉ ይረኣይ። ልምዓት ሕርሻ ብናይ ዓወት ክብርታት ስራሕ ጥራይ እዩ ዝሕፈስ። እዚ መደብ እዚ ንናይ ዓወት ጉዕዞ ኣብነታዊ ሓረስታይ ተስፋልደት ተኻሊ ከንጸባርቕ እዩ። እዚ እንዕዘቦ ዘለና ሕርሻ ኣብ ዞባ ደቡብ ንኡስ ዞባ ሰገነይቲ ኣብ ዓዲ ሓዲድ ዝርከብ ሕርሻ እዩ። ስፍሓት እዚ ሕርሻ ሄክታር ኣቢሉ ይኸውን። ሓረስታይ ተስፋልደት ተኻሊ ካብ ኣዝዩ ዝተሓተ ደረጃ እዩ ተበጊሱ። ነቲ ንኡስ ግን ናብ ዝለዓለን ዝዓበየን ጫፍ ኣብጺሕዎ። ናብ ኣብነታዊ ስራሕ ክበጽሕ ክቡር ዋጋ ተሓቲቱን ክቡር ዋጋ ከፊሉን። ንክብርታት ስራሕ ብዝለዓለ ደረጃ ተርጒምዎ። ሓደ ካብቶም ብኣብነት ዝጥቀሱ ሓረስቶት ክስመ እውን በቒዑ። ኣብ ቅድሜኻ ዘቐመጥካዮ ሸቶ ክትወቅዕ እንተ ደኣ ብዝግባእ ሰሪሕካ፣ ነቲ ትሓስቦ ክትትርጉሞ ዘሸግር የብሉን በሃላይ እዩ። ነዚ ሕርሻ እዚ እንታይ እዩ፣ ንሕና ብተመክሮ ኣብ ዓዲ ካብ ነበርና፣ ካብ ትምህርቲ ዓለም እውን ስለ ዘይወሰድና፣ እቲ ትምህርትና ሕርሻ እዩ። ሕርሻ ዝያዳ ከበግሰኒ ዝኸኣለ ናብቲ ሕርሻ እንታይ እዩ? ኣነ ኣብቲ ባህርያዊ ሕርሻ ክሓርስ ከለኹ፣ እቶቱን ረብሕኡን ጎድኡን ኩሉ ምስ ጠመትክዎ፣ ዘየዋጽእ ገይረ ስለ ዝረኸብክዎ፣ ዝያዳ ከም መጀመርያ ነዚ ሕርሻ ብምንታይ እየ ጀሚረ? ብሰኬሎ ብመገለል እየ ጀሚረ። ብመገለል ጀሚረ፣ ከይደ ከይደ፣ ዝኾነ እናተለማመድካ እናተለማመድካ ትኸይድ። ከይድና ከይድና፣ እዚ መሬት ከዓ ስለ ዘየስርሕ፣ ግብሪ መሬት ስለ ዝኾነ፣ ሎሚ ሓንቲ መሬት ትኩዕታ ክትሰርሓ ዋላ ብመገለል ዓመታት ኣክል ተስእ እብሉኻ፣ ኣየተባብዓካን እዩ። ግን ድሕሪ ክንደይ ክርክር ናጽነት መጽዩ። ድሕሪ ናጽነት ነዚ መሬት እዚ ብ94 ከዓኒ ክሕዞ ክኢለ ማለት እዩ። ምስ ሓዝክዎ ከዓ ነዘን ዓበይቲ ግራብ በብንእሽቶ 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 እናተኸልናየን ከድና። ምክንያቱ እዘን ዓበይቲ ግራብ እዚኣተን እቲ ራእይ ካብቲ ትፈትዎ ወድኻ ዝያዳ ልዕልኡ ዝረኣየ እየን። ምክንያቱ ኣብ ዓመት ጊደኻ ኣይከልኣኻን እየን። ዝደኸመ ሰብ ከዓ ጊድኡ ከም ዝረክብ ዝያዳ እቲ መጽናዕቲ ኣብ ናይ ሕርሻ ብኸምኡ እየ ረኺበ። ኣነ ምስቲ ናይ ባህርያዊ ኣተኣሳሲረዮ። ዝያዳ ነዚ ሕርሻ እዚ ዝያዳ ክደፍኣሉ ዘኽኣለኒ ምክንያት ከዓ ገለ ገለ እንዳ ሻህታት ገይረ ናብቲ እንዳ ሻሂ ሰላጣ ተቕርብ፣ ናብቲ እንዳ ሻሂ ኮሚደረ ተቕርብ፣ ናብቲ እንዳ ሻሂ በርበረ ተቕርብ። ሕጂ ባዕሉ ንባዕሉ እቲ ስራሕ ተባላሊዑ ነቲ ምዕባለኻ ቁሩብ እናሓገዘካ ይኸይድ። ልክዕ እዩ፣ ኣብ ገጠር ኣብ ጸቢብ ቦታ ተቐሚጥካ ቀልጢፍካ ምዕባለ ክተርኢ ዝከኣል ነገር ኣይኮነን። ግን ቀስ ኢልካ ብትዕግስቲ፣ ንኹሉ ነገር ትዕግስቲ እንድሕር ሃልዩ ክትበጽሖ ትኽእል። ሓረስታይ ተስፋልደት ተኻሊ ካብ ወጋሕታ ክሳብ ዕራርቦ ኣብ ቦታ ስራሕ ይርከብ። ስሩዕን ተወሳኺ ሰዓታትን ኣብ ሕርሽኡ የሕልፎ። ሓሳቡን ሕልሙን ብውንኡን ካብ ድቃሱን ብዛዕባ ሕርሻ ይሓስብ። ነቲ ዝሓለኖ ናብ ልምዓት መደብ ናብ ምዕራፍ ከብጽሕ ቂምታ ይሕረም። ንኹሉ እቲ ናይ ምዝንጋዕ ሰዓታት ገዲፉ ብኸመይ ይምዕብልን ይዓብን ጥራይ ይሓስብ። ኣብ ሓሳባ ጥራይ ከይተወሰነን ከይተደረተን ብግብሪ ይትርጉሞ። ንዕላማ ብተግባር ይሰርሓሉ። ከምኡ ክንዲ ዝኾነ ኣብዚ እዋን እዚ ዓቢ ስራሕ ዝስመ ውጽኢት ረኺቡ። ናብዚ ደረጃ ዕቤት ክበጽሕ ግን ነዊሕ እዩ ተጓዒዙ። ንሕሉፍን ናይ ፈለማን ተመክሮኡ እውን ብኸምዚ የዘንትዎ። ኣጀማምራ ናይቲ ተኽሊ ተኺልናዮ፣ ክንተኽሎ ከለና ኣብ መሬት ግብሪ ኢና ተኺልናዮ። ኣብ መሬት ግብሪ ክንተኽሎ ከለና መለሳ መጺኡ መለሳ ስለ ዝርከቦ፣ እዚ ብመለሳ እዚ ዓይቢ ተኽሊ ተኺሎም፣ ሕጂ ክለዓለልና ኣለዎ ዝብል ኣብ ባይቶኦም ምስ ተጀመረ፣ ኣብቲ ባይቶ ኣጋጣሚ ኣነ ካብቲ ወራር ከይደ ዝነበርኩ ተመሊሰ፣ ኣጋጣሚ እቲ ባይቶ ተሓዊሰ፣ ኣብቲ ባይቶ ኖ፣ ኣነ ፍቓደኛ እየ ዝመሰለኩም ክትገብርዎ ምስ በልኩም፣ እቲ ዓዲ ኖ፣ ንሕና ውላድና እዩ፣ ሓውና እዩ፣ ሕጂ ነዚ ቆሪፅና ንኸስቦ ነገር ስለ ዘየለ፣ ንሕና ንዓዲ ኣታዊ ይግበር ይፍታሕ ንግደፈሉ ኢሎም እቲ መሬት ኣረኪቦምና። ንዓድና ከየመስገና ክንሓልፍ ኣይንደልን። በቲ ናይ ዓድና ሕድገታት እዩ እግሪ ተኺልና ናብዚ ባይታ እዚ በፂሕና እምበር ብናህና ሓይሊ ኣይኮነን። ብናይ ዓድና ብናይ ኣሕዋትና ሓይሊ እዩ። በዚ ነዚ ተኽሊ እዚ ቀስ እንዳበልና ቀስ እንዳበልና ተተ እንዳበልና ናብዚ ባይታ እዚ እንዳኸደ በፂሕና። ሞያ ናይ ገዛእ ርእሱ ማእከል ኣለዎ። ነፍሲ ወከፍ ዓውዲ እውን ዋናታትን ክኢላታትን ኣለውዎ። ሓደ ተምሃራይን ፍልጠትን ብልሕን ክረክብ ናብ ቤት ትምህርቲ እዩ ዝመላለስ። ሓረስታይ እውን ሞያዊ ምኽርን ሓበሬታን ክቐስም እዩ ናብ ክኢላ ሕርሻ ዝኸይድ። ነቲ ኣብ ውሽጡ ዝጸንሖ ተውህቦ ብምብርባር ንእኩብ ፍልጠትን ተመክሮን ብስነ ፍልጠታዊ መንገዲ ንምቕላስ እውን ሞያዊ ሓገዝ ይረክብ። ሓረስታይ ተስፋልደት ተኻሊ ነቲ ብንኡስ ዓቕሚ ዝፈለሞ ልምዓት ሕርሻ ንምምዕባልን ምሕያልን ቅድም ቀዳድም ናብ ሚኒስትሪ ሕርሻ እዩ ኸይዱ። ክሰርሖ ዝኽእል መንገዲ ንሽግሩ ዘቃልል ኣሰራርሓ ብዓቢኡ ድማ ዝተፈላለየ ደገፍ ከም ዝተገብረሉ እዩ ዝምስክር። ታራ ናይ ሚኒስትሪ ሕርሻ ኣብ ምትካል ዓይቢ ምትብባዕ ነይሩ እዩ ኣብቲ እዋን እቲ። ምክንያቱ በዓል ወደ ጀነ ዝበሃሉ ነይሮም። ዓይቢ ምትብባዕ ናብዚ እናወፈሩ ንኩሉ ነገር ብዛዕባ ኣዋሳስብኡ ብዛዕባ መደብ ስርሑ እናላለዩ ዓይቢ እጃም ነይርዎም እዩ። እቲ እጃም ንሚኒስትሪ ሕርሻ ንምዕባለ ዝዕንቅፎም ዝነበረ ግን እዚ መሬትና መሬት ግብሪ ስለ ዝኾነ፣ መሬት ኣሕዋት ስለ ዝኾነ፣ መሬት ግብሪ ስለ ዝኾነ ዝያዳ ነቲ ሓረስታይ ንኸማዕብልዎ ዕድል ኣይቦምን እዩ ነይሩ። ነቲ ዓዲ ዝፈቐደሉ ነቲ ኣብ ስራሕ ዝጀመረ ግን ብጣዕሚ ዘየተባብዕዎ እዮም ነይሮም። ሳላ ምትብባዕ ናታቶም ከዓኒ ኣብዚ ደረጃ እዚ በፂሕና ዝያዳ ነቲ ኮንሰሽንን ንኻልእን ደረጃ በፂሕና። ካብቶም ቀንዲ ንውፅኢት ሕርሻዊ ልምዓት ዝጸልዉ ረቋሒታት ሓደ ትሕዝቶ ሓመድ ምህብታም እዩ። ካብቶም ትሕዝቶ ሓመድ ዘህብትሙ ኣገባባት ከዓ ምውሳኽ ባህርያዊ ድኹዕታት እዩ። ቀመም ኣልቦ ካብ ተመረፅቲ ድኹዒ እዩ። ደረቕ ይኹን ፈሳሲ ቀመም ኣልቦ ድኹዒ ንትሕዝቶ ሓመድ ኣብ ምህብታም ንልምዓት ጀራዲን ኣብ ምስሳን ዝህልዎ ግደ ዝተመስከረ እዩ። ብኣባላትን ክኢላታትን ኮምፖስት ዝወሃብ ኣስተምህሮ እውን ውፅኢታዊ ምዃኑ እዩ ዝሕብር ሓረስታይ ተስፋልደት ተኻሊ። ብዛዕባ ኣጠቓቕማ ድኹዒ ክንዛረብ እንድሕር ኮይና ዓቢ ነገር እዩ። ምኽንያቱ እንታይ እዩ? ንሕና እቲ ባህርያዊ ድኹዒ ኣምፂና ብቐጥታ ንድክዖ ንሰርሓሉ ነይርና። ከምኡ እናሰራሕና ከለና ዝያዳ ውፅኢቱ እዚን እዚን እዩ ዝብል ብሚኒስትሪ ሕርሻ ኣስተምህሮን ማዕዳን ምስ ተገብረልና ናብ ኮምፖስት እዩ ጉድጓድ ኩዒትና ዝያዳ ቆፅለ መፅሊ እቲ ዝነበረ ፃህያይ ንጉሕፎ ዝነበርና ኣኪብና ነቃፅሎ ዝነበርና ናብቲ ጉድጓድ እቲና ምስ ድኹዒ ኣወሃሂድና ኮምፖስት ፈጢርና እቲ ዓፀፋ ንድክዖ ዝነበርና ዝያዳ ጎዲሉ ዝያዳ ምህርቲ ከም ዝህብ ገይሮምና። ምክንያቱ እቲ ኮምፖስት ውፅኢቱ ብጣዕሚ ርኢናዮ ማለት እዩ። ርኢናዮ። እቲ ባህርያዊ ድኹዒ ከዓኒ ብዝያዳ እንታይ እዩ ንጥቀመሉ? ጀርዲን ስለ ዘለና እቲ ባህርያዊ ድኹዒ እውን ቀጻሊ ገዚእካ ስለ ዘይከኣል እቲ ረብሓታቱ ፈሊጥና ዝያዳ ሓደ ቁሩብ በጋይዕ ጌርና ኣብ መሬት ዓዲ በልዓ ሓርአን ሓርኣ ድኹዐን ንጥቀመሉ፣ ስገአን ንጥቀመሉ። በዚ ኣገባብ እዚ ብጽቡቕ ንኸይድ። እዚ ናይ ፍርያት እንስሳ ብጣዕሚ እቲ ዘይፈለጠ ዝያዳ ክፈልጦ ጥራይ ኣነ ለቧይ ዘሕልፍ። እቲ ንሃገራዊ ሕቶ ብግቡእ ዝምልስ ዝነበረ ሓረስታይ ተስፋልደት ተኻሊ ኣብ ሕርሻዊ ንጥፈታት እውን ንሓያሎ ብቅዱስ ሓሳብ ደሪኹ እዩ። ከም ኩሎም ኣብነታውያን ሓረስቶት ንኻልኦት ዝጸልወሉ መንገድታት ከኣ ብምርኣይ ከእምን ክኢሉ። ግብሪ ውፅኢታዊ ቀዳማይ ምስክር እዩ። ሓረስታይ ተስፋልደት ተኻሊ ነቲ ኣብ ስርሑ ዘንጸባርቖ ዝነበረ ኣካላዊ ባህርያት፣ ናይ ስራሕ ጠባያት፣ ኣገባብ ኣሰራርሓን ሜላ ሕርሻን ልዑል ጽልዋ ኣብ ልዕሊ ካልኦት ከሕድር ክኢሉ እዩ። እንታይ እዩ ሕጂ እቲ ጽልዋ ኣብዚ ሕርሻ ብጣዕሚ ይስሕበካ ስለ ዝኾነ፣ ዝያዳ ንሕና እቲ ዓድናን ህዝብናን ዝገበረልና ተመክሮ እውን ንሕና ናህና ምስ ሓዝና፣ እዚ ዓድና ኸ እንታይ ይኹን ዝብል፣ እቶም ዝነበርና ባእታታት እንታይ ይኹን ዝብል ዘተ ዘቲና፣ ዝያዳ እቶም ምምሕዳራት እውን፣ ምምሕዳራት ዓድታት ደጊፎምና፣ ነቲ ህዝቢ ብኣኼባ ገይሮም እንታይ ንግበር፣ እንታይ ንግበር ምስ ተባህለ፣ እሞ ንሕና እውን ከማና፣ እዞም ኣሕዋትና ከማና ክመስሉ ኣለዎም ዝብል ንሓንጎልና ዝትኽትኹ ሓሳባት ታእሽሙ ስለ ዝገበርና፣ ባይቶ ጌርና ዝያዳ ክነትሕዞም መደብ ሰሪዕና። ነቲ መደብ እውን መንግስትና ሒዝና ንንኡስ ዞባ፣ ንዞባ በጺሕና፣ የማነ ጸጋም ሩባታት ዘሎ ማይ ዝኣትዎ ዘበለ 36 ሄክታር መሬት ኣብ ሕርሻ ቀይርና፣ ነብሲ ወከፉ ሰብ ከልምዕ ከም ዘለዎ፣ ክሰርሕ ከም ዘለዎ ጌርና። እዚ ዘይሕሶ ሓቂ እዩ። ምኽንያቱ እቲ ዓዲ ነዚ ከባቢ ዓቢ ኣስተምህሮ፣ ዓቢ ታእሽሙ ኮይኑ ኣሎ እየ ዝብል ብወገነይ። ምኽንያቱ ሕጂ ነብሲ ወከፍና መሬት ሒዝና ናይ ጀርዲን ዝለምዕ፣ ሕጂ ዝኾነ ኣብ ውሽጥና ዝኾነ ዘከራኽር ነገር የብልናን። ይዕበ ይንኣስ ብዘየገድስ፣ እቲ ምዕባይን ምንኣስን ዝተፈላለ ከከም ዕጫኻ ከከም ዕድልካ ዝበጽሕ እዩ። ዝያዳ ግን ነብሲ ወከፍና ዝዓበየ ይኹን ዝነኣሰ ነብሲ ወከፍና መሬት ሒዙ ኣብ ስራሕ ከም ዝሳተፍ ጌርና ይሳተፍ ኣሎ። ብጣዕሚ ኢና ነመስግኖ ነቲ ዓድን ነቲ ህዝብን። ስራሕ፣ ጻዕሪ ሓርኮትኮት ኣብ መወዳእታ ብውጽኢት ስራሕ እዩ ዝልካዕ። ጻማ መምዘኒ ስራሕ እዩ። እቶም ኣብ ሕርሻ ዝዋስኡ ዜጋታት ብዝረኸብዎ ፍረ ዓይነት ህይወቶም ከመሓይሹን ኣብ ቁጠባዊ ልምዓት ሃገር እጃም ክገብሩ ትጽቢት ይግበር። ኣብዚ እዋንዚ ሓያሎ ሓረስቶት ኣብ ልምዓት ጀራዲን ብዝገበርዎ ጻዕርታት ኣብ ቀረብ ኣሕምልቲ ዘይነዓቕ ቀረብ ይገብሩ ኣለዉ። ኣብነታዊ ሓረስታይ ተስፋልደት ተኻሉ እውን ምቕሉል ኣበርክቶ ይገብርን ዓቢ ራእይ ከም ዘለዎን እዩ ዝገልጽ። ሕጂ ንሕና ኣብዚ ልምዓት እዚ ዝያዳ ተተባቢዕና ኣብዚ ዓመት እዚ ኣነ ሒዘዮ ዘለኹ፣ ምኽንያቱ ስለ ዝተተባባዕኩ ኣብዚ ዓመት እዚ እቲ ዝተዋህበኒ መሬት፣ እቲ ዘለኒ መሬት ብዶዞር ዝያዳ ስፍሓት ገይረ ኣኹይነዮ። እንታይ እዩ ዘተባብዓኒ ኣነ? እቲ መንግስቲ ኣብ ርእሸና ኣብ ውሽጢ ብርኪቶ ሰሪሕዎ ዘሎ ዲጋ ቀሊል ብዘይምዃኑ፣ ንዓና ኣይኮነን ስጋዕ ማይ ዓይኒ ከባቢ ከይዱ ስለ ዘሎ፣ እዘን ኩለን ሞቶራት ካብ ብርኪቶ ጀሚርካ ስጋብ ዓዲ ሓዲስ ዘለዋ ካብ ዛራ ግደፎ ዔላሲ ካብ ዛራ ጥቀማ ኣለዋ። ምኽንያቱ ናይቲ ዲጋ ጸጋ፣ ናይቲ ዲጋ ሃብቲ ስለ ዘለና እዩ። ዝያዳ ብኸምኡ እቲ ልምዓት ክነስፍሖ ፈቲና። ኣብቲ ምስፍሑ ግን ሕጂ ቁሩብ ናይ ነዳዲ ሕጽረታት፣ ናይ ነዳዲ ሽግራት ስለ ዘጋጠመና፣ እቲ ኤሌክትሪክ እውን ብመንግስቲ ቀሪቡልና ስለ ዘሎ፣ እቲ ዓቕሚ ዘለዎ ማለት ኩሉ ገይሩ እኳ ዘይኮነስ፣ ኣነ ግን ቁሩብ ካብኡ ናብኡ ቅድም ኢለ ምስ ናይ መጥሓነይ እውን ኤሌክትሪክ ስለ ዘለኒ፣ ካብኡ ክሰሓበለይ ከም ዘለዎ ገይረ፣ ምስ ናይ ሴዳው ተረዳዲኤ ዲናሞ እትየ። ዝያዳ ሕጂ ነቲ ናይ ነዳዲ ክሳራታት ኣጉዲለዮ፣ ኣጉዲለዮ። ሕጂ እውን እንተኾነ ብኡ ኣይዓገብኩን። እንታይ እየ ዝደሊ ሕጂ ኸኣ? ምስ ዘበናዊ ኩነታት ዝያዳ ምስቲ መንግስትና ዝሕግዝ፣ ምስ ቁጠባና ዝሕግዝ ናብ ሶላር እንዳተሰጋገርና ንኸይድ ስለ ዘለና፣ ኣከባቢና ሶላራት ገይሮም ብጽቡቕ ክኸዱ ስለ ዘለዉ፣ ሕጂ እውን ንሕና ብዝተኻእለ መጠን ናብ ሶላራት ተሰጋጊርና፣ ዝያዳ ሚኒስትሪ ሕርሻን መንግስትን ድጋፍን ሓገዝን ገይሩ ናብ ሶላራት ከሰጋግረና ትምኒተይ እዩ። ኦኬ፣ ብዛዕባ እታታውነት ክዛረብ ተኾይነ፣ ኮሚደረ ካብ ሄክታር ክሳብ 300 ኩንታል ይሕፈስ። እዚ ምሩፅ ዘርኢ ስርናይ ካብ ሕርሻ ብዝተዓደለ ማለት እዩ፣ 40 ኩንታል ልዕሊኡን ካብ ሄክታር ይሕፈስ። ጉዕ ካብ ሄክታር ክሳብ 120፣ 130 ኩንታል ይሕፈስ። ኣራንሺ ዋላ እኳ ኣብቲ ዝድለ ዕብየት ኣይብጻሕ፣ ካብ ሄክታር ግን ክሳብ 200 ኩንታል በጺሑ ይርከብ ኣብዚ ግዜ እዚ ማለት እዩ። ከምቲ ክንብሎ ዝጸናሕና በቃ ኣዝዩ ጻዕራም ሓረስታይ እዩ። ውጽኢት ጻዕሩ ኸኣ ብግብሪ ንርእዮ ዘለና እዩ። ስለዚ ካብቶም ኣብነታውያን ኢልና እንምክሓሎም ሓረስቶትና ምዃኑ ክነግር ደሊ። ዝኾነ እንብሎን እንገብሮን ከኣ መተግበሪና እዩ፣ ዋላ ንዓና ከምዚ ናይ ሪሰርች ቦታና እዩ። ዝኾነ ዕንቅፋት ዝበሃል የብልናን። ኣብ ደስ በለና ከም ደስ በለና ኬድና ኢና ንሰርሕ። ብዛዕባ ንሕርሻ ዝምልከት ማለት እዩ። ንኣብነት ኮምፖስት ክንምህር ተደሊና ህዝቢ ኣኪብና ቦትኡ ንኸይድ። ብዛዕባ እዚ ቦካሾ ክንምህር ቀኒና ኔርና፣ ሕጂ ኣብኡ ኬድና ንምህር ማለት እዩ። ስለዚ ጽቡቕ ምትሕብባር እውን ይገብሩና እዮም ንዓና። ኣብ ቅድመይ ዝጥምቶ ተስፋ ብርሃን ድሙቕ እዩ ዝብል ሓረስታይ ተስፋልደት ተኻሊ፣ ዛጊት ሕጉስን ርጉእን ህይወት፣ ምዉቕን ማሙቕን ቤት ክውንን ከም ዝኸኣለ ብምግላጽ፣ ወዲ ሰብ ክሰርሕ እንተ ደኣ ተበጊሱ፣ ውጽኢታዊ ዕማም ከሳልጥ ዘዕንቅጾ ሓጹር ክህሉ ከም ዘይክእል ብምጥቃስ እዩ ተመክሮኡ ዘካፍል። ኣብ መነባብሮይ እቲ ለውጢ እንድሕር ኮይኑ፣ እንታይ እዩ፣ ኣነ በቲ ሕርሻ ክመጽእ ከለኹ፣ እቲ ሕርሻ እውን፣ እቲ እንዳ ሻሂ፣ እቲ ሬስቶራንት፣ ቤት መግቢ ይኹን፣ እቲ እንዳ ሻሂ ይኹን፣ እቲ ድኳን ይኹን፣ ዝያዳ እቲ ንብረት ባዕሉ ንባዕሉ ከም ዝባላላዕ፣ በቲ ክወድቅ ከለኹ በቲ ይትስእ፣ በቲ ክትስእ ከለኹ በቲ ይወድቕ፣ ባዕሉ ንባዕሉ እናተባላልዐ ዝኸይድ ናብራ ስለ ዘለኒ፣ ንዓይ ሓጊዙኒ እዩ። ምኽንያቱ፣ እዚ ፍርያት እዚ ከዓኒ፣ ኣብኡ ጽማቕ ንገብር፣ ነመስርሖ፣ ምስ መስራሕናዮ ዝያዳ መኽሰብ ተዘይኮይኑ ክሳራ የብልናን። ከምኡ እንዳበልና ኣብቲ ባይታ ናህና፣ ኣብቲ ሃኒጽናዮ ዘለና ገዛ በቲን በቲን ተባላሊዑ፣ ሳላ እዚ ሕርሻ፣ ነዚ ገዛ እዚ ተተኺሉ። እዚ ተኺለዮ ዘለኹ ገዛ ካብ ጀርዲን 400 ሜትሮ እዩ። ርሑቕ ኣይኮነን። ሕጂ ንወፍረይ እውን ብጣዕሚ እዩ ሰናይ ኮይኑለይ ንዓይ። ካብታ ገዛይ ናብታ ጀርዲን፣ ካብታ ጀርዲን ናብታ ገዛይ። ግዜ ዝበሃል ኣይበልዕን እየ፣ ባዕሉ ንባዕሉ ስለ ዝኾነ። ብኡ እውን መንቀሳቐሲ መኪና ገይረ። ዝያዳ ሕጂ እዘን ንብረተይ፣ እዘን ፍርያት በታ መኪናይ ነስመራ የብጽሐን፣ በታ መኪናይ ዓዲ ቀይሕ የብጽሐን፣ በታ መኪናይ ሰገነይቲ የብጽሐን። ንባዕላ እታ መኪና ትኽፈል ኣላ፣ ትሰርሕ ኣላ። እቲ ወጻኢታተይሲ ባዕለይ ንባዕለይ ኣብ ውሽጠይ ታሽሙ ገብሮ ስለ ዘለኹ፣ ዝያዳ ካብቶም ካልእ ሕብረተሰብ ዝያዳ እሱ እዩ ዝድግፈኒ ንዓይ።